መዘና የብልካን ገባር ተአምር ስራሕካ መስተንክር ህያው አምላኽ ዘላለም እትነብር ኣብ ዝፋንካ ኮንካ ኩሉ ተመሓድር ዝቃወም ዘይብልካ ድሌትካ ትገብር ብቓልካ ኣዚዝካ ነገራት ትፈጥር ኤልሻዳይ ኣምላኽ ኩሉ ትኽእል መዘና መዘና የብልካን ተወዳዳሪ ኣምላኸይ በዓል ግርማ ኢኻ በዓል ክብሪ ኣምላኸይ በዓል ስልጣን ኢኻ በዓል ሓይሊ ሰማያት በጻብዕኻ እትስድር ንማያት ብኢድካ ዓሚኽካ እትሰፍር ንሓመድ ምድሪ ኣብ ሚዛን ትገብር ዋላ ሓደ የለን ንዓኻ ዝመስል ዘይትምርመር ኣምላኽ ልዕሊ ኣእምሮ ማዕሙቕ መልኣትካ የለን ዘቑሮ ኣብ ኩሉ ዘመናት ካብ ቀደም ካብ ጥንቲ ብግብርኻ ስልጡን ኣምላኽ ኣማልኽቲ ፀሓይን ወርሕን ኩሎም ከዋኽብቲ ንስኻ ፈጢርካዮም ክኾኑ መብራህቲ ብውሕሉል ጥበብካ ሰማይ ዘርጊሕኻዮ ነዚ እናረአኹ ንስምካ የዕብዮ ኣምላኸይ ኃይልኻ ምድሪ ፈጠረ ኣእምሮኻ ውን ሰማያት ገተረ ድምፅኻ ኣብ ሰማያት ማያት ኣህመመ ጥበብካ ድማ ንዓለም ኣቖመ ብኃይሊ ብግርማ ብዕቤት ብስልጣን ኣብ ሰማይ ኣብ ምድሪ መዘና የብልካን መዘና የብልካን ተወዳዳሪ ብዘይ ኣፈላላይ ንዂሉ መፍቀሪ ብምሕረት ሃብታም ብፍርዲ ፍትሓዊ ኣድልዎ ዘይብልካ ንዂሉ ርትዓዊ ባህሪኻ ፍልዩ ኣምላኸይ መርሃዊ ፍጹም ዘይትልወጥ ዘለዓለማዊ መዘና የብልካን